ከም ኣካል ናይቲ ኣብ ውሽጥን ወጻእን ዝነብር ህዝቢ ኤርትራ ብምኽንያት መበል 23 ዓመት ናጽነት ክገብርዎ ዝቐነዩ ጽምብላት፣ ኤርትራውያን ነበርቲ እስራኤል ብ24 ግንቦት ብክብ ዝበለ ማዕርግ ከም ዘብዓልዎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ብርክት ዝበሉ ኤርትራውያን ሰበ ስልጣን እስራኤልን ኣምባሳደራት ሃገራት ኣፍሪቃን ዝተሳተፍዎ ስነ ስርዓት፣ ኣምባሳደር ኤርትራ ኣብ እስራኤል ኣቶ ተስፋማርያም ተኸስተ ኣብ ዘስምዖ ቃል፣ ህዝቢ ኤርትራ ንኣስታት ሓደ ዘመን ኣንጻር ዝተፈላለዩ ገዛእቲ ሓይልታት ብዘካየዶ ፖለቲካውን ዕጥቃውን ቃልሲ፣ ሳላ ሓድነቱን ጽኑዕ መኸትኡን ናጽነቱ ከም ዝተጎናጸፈ፣ ድሒሩ ንዝሰዓበ ወራር እውን ብጽኑዕ መኸትኡ ኣፍሺሉ ናጽነቱ ከም ዘውሓሰ ገሊጹ። ኣስዒቡ ኣምባሳደር ተስፋማርያም፣ ተጻብኦታት ጸላእትን ተጻባእትን ገና ይቕጽል ስለ ዘሎ፣ ነፍሲ ወከፍ ኤርትራዊ ከም ወትሩ መሳርዑ ስጢሙን ሓድነቱ ኣደልዲሉን ብንቕሓት ክምክትን ንህንጸት ብልጽግቲ ሃገር እጃሙ ከዕዝዝን መልእኽቲ 24 ግንቦት ከም ዝኾነ ኣስሚሩሎ። እቲ ጽምብል ካብ ኤርትራ ዝኸደት ጉጅለ ባህሊ ቀይሕ መሬት ብዘቕረበቶ መደባት ደሚቑ ምንባሩ እቲ ዝበጽሓና ሓበሬታ ወሲኹ ኣረዲኡ።